راديو إيرنا صحفي قدات وصا أمريكا أنتوني بلينكن بزعبات ጸጥታ ቀርና አፍሪቃ ንምዝራብ ናብ ኬንያ አትዮ ፈረንሳ ብዛዕባ ህሉ ወታደራዊ ኩነታት ዞባ ቀርና አፍሪቃ ንምዝታይ ብሚኒስተር መከላኸሊ ዝምራሕ ላዕለዋይ ልኡኻ ናብ ጅቡቲ ክትሰድድ እያ ነፈርቲ ኩናት አሜሪካ ፈረንሳን ብሪጣንያን ኣብ ጅቡቲ ሓበራዊ ወታደራዊ ልምምድ አካይደን አርሳት ዜና ክትሰምዑ ጽኒሕኩም ክቡራት ሰማዕትና ዝርዝራቱ ይቕጽል ናብ አፍሪቃ ናይ መጀመርያ ዑደቱ ዘካይድ ዘሎ ጸሓፊ ጉዳያት ወጻኢ አሜሪካ አንቶኒ ብሊንከን ምስ ፕሬዚደንት ኬንያ ኡሁሩ ኬንያታ ኣብ ጸጥታ ዞባ ቀርና አፍሪቃ ብምትኳር ተመያይጡ እቲ ላዕለዋይ በዓል ስልጣን አሜሪካ ብረቡዕ 17 ሕዳር ናብ ኬንያ ኣትዩ ዘሎ ፕሬዚደንት ኡሁሩ ኬንያታ ብዛዕባ ተኽእሎታት ምቁራጽ ተኹሲ ብዝምልከት ንምዝታይ ኣብ ኢትዮጵያ ናይ ሓደ መዓልቲ ዑደት ኣካይዱ ናብ ሃገሩ ምስ ተመልሰዩ ብጸሓፊ ጉዳያት ወጻኢ ዝምራሕ ላዕለዋይ ልኡኽ ምምሕዳር ባይደን ናብ ኢትዮጵያ ብምምራሕ ምስ ቀዳማይ ሚኒስትር አብይ አሕመድ በቐጥታ ክዘራረብ ዘይመረጸሉ ምኽንያት አሜሪካ ኣብዚ እዋን እዚ ኣብ ልዕሊ ኢትዮጵያ ትኽተሎ ምስ ዘላ ፖሊሲ ዝተሓሓዝ ምዃኑ ተንተንቲ ይረድኡ ኣብ ህሉ ኩነታት ኢትዮጵያን ኩናት ትግራይን ብተዛማዲ ማእከላይ መርገፂ ሒዛላ ናብ እትበሃል ጎረቤት ሃገር ዝኾነት ኬንያ ምሪሑ ዘሎ አንቶኒ ብሊንከን ኣብ ኩነታት ሱዳንን ሶማልን ብዝምልከት እውን ምስ ፕሬዚደንት ሃገር ከም ዝተመያየጠ ተሓቢሩ ዞባ ቀርና አፍሪቃ ናብቲ ቅድሚ 30 ዓመታት ዝነበሮ ፖለቲካዊ ወተሃደራውን ጸጥታውን ኩነታት ተመሊሱ ከም ዘሎ ኣብ ዝትንተነሉ ዘሎ እዋን አሜሪካ ኣብቲ ዞባ ምስፋን ሰላምን ምትካል ዴሞክራሲያዊ ስርዓታትን ቀዳማይ አጀንዳ ምዃኑ ይጥቀስ ዴሞክራሲ ከቢድ ብድሆ ገጢምዎ ኣብ ዘሎ እዋን ኢድኒ ተተሓሒዝና ክንሰርሕ ኣለና ክብል እቲ አሜሪካዊ በዓል ስልጣን ኣብ ናይ ኬንያ ዑደቱ ከም ዝገለጸ ማዕከን ዜና ፎክስ ኒውስ ኣገንዚቡ አንቶኒ ብሊንከን ዑደቱ ብምቕጻል ናብ ናይጀርያን ሰኔጋልን ከምርሕ ምዃኑ ቤት ጽሕፈቱ ኣፍሊጡ መንግስቲ ፈረንሳ ኣብ ጅቡቲ ዘለዎ ወተሃደራዊ ማዕስከር ንተወሳኺ ዓመታት ንምንዋሕን ንምሕዳስ ዘኽእሎ ስምምዕ ንምኽታምን ብሚኒስተር ምክልኻል ፍሎረንስ ፓርሊ ዝምራሕ ወኪሉ ክልእኽ ምዃኑ ዲፕሎማስያውያን ምንጭታት ሓቢሮም እታ ሚኒስተር እትመርሖ ላዕለዋይ ልኡኽ መንግስቲ ፈረንሳ ን21 ሕዳር ናብ ጅቡቲ ከተምርሕ ትጽቢት ከም ዘሎ ዝሓበሩቶም ምንጭታት ኣብ ህሉ ወተሃደራዊ ኩነታት ዞባ ቀርና አፍሪቃ ብዝምልከት ምስ ፕሬዚደንት ጅቡቲ እስማኤል ዑመር ገለን ካልኦት ላዕለዎት ሰበስልጣን ሃገረን ክትዝቲ ምዃና ኣሚቶም ፈረንሳ ኣብ ህሉ ወተሃደራዊ ኩነታት ዞባ ቀርና አፍሪቃን ወተሃደራዊ ስምምዕ ምስ ጅቡትን ንምዝታይ ብሚኒስተር ምክልኻል ዝምራሕ ወኪላ እትልእኽ ዘላ ዞባ ቀርና አፍሪቃ ብወተሃደራዊ ኩነታቱ ናብቲ ናይ ቅድሚ 30 ዓመታት ዝነበሮ መድረኽ ተመሊሱ ስለ ዝርከብ ምዃኑ ተንተንቲ ይረድኡ አሜሪካ እውን ናብቲ ዞባ ከጋጥም ንዝኽእል ክስተት ረብሓታትን ድሕነት ዜጋታትን ንምሕላው ሰራዊታ ድልው ከም ዘሎ ኣዛዚ ናይቲ ኣብ ጅቡቲ ዝርከብ ሰራዊት አሜሪካ ጀነራል ዊልያም ዛና ኣብ ዝሓለፈ ቅንያት ምግላጹ ይዝከር አሜሪካን ፈረንሳን ዝርከበን 7 ሃገራት ኣብ ዞባ ቀይሕ ባሕርን ጎደበታትን ንዘሎ ረብሓታትን ንምውሓስ ድሕነት ዜጋታትን ንምሕላው ኣብ ጅቡቲ ቀዋሚ ወተሃደራዊ ማዕስከር ብምኽፋት ሰራዊተን ኣዋፊረን ይርከባ ነፈርቲ ኩናት አሜሪካ ፈረንሳን ብሪጣንያን ኣብ ጅቡቲ ሓበራዊ ወተሃደራዊ ልምምድ ከም ዘካየዳ መርበብ ሓበሬታ ዲፈንስ ገሊጹ እቲ ነፈርቲ ውግእን ዓባይ ናይ ኩናት መርከብን ዘሳተፈ ሓበራዊ ልምምድ ኣብ ዞባ ቀርና አፍሪቃ ንዝኽሰት ጸጥታዊ ሓደጋ ኣብ ፍሉይ ተልእኾታት ንምውፋር ዝዓለመ ምዃኑ ኣዛዚ ስርሒታት እዚ ሰራዊት አሜሪካ ኣብ አፍሪቃ ሜጀር ጀነራል ግሪጎሪ አንደርሰን ገሊጹ እቲ ልምምድ ኣብ ጅቡቲ ምክያዱ ኣብ ዞባ ቀርና አፍሪቃ ከጋጥም ንዝኽእል ኩነታት ንምርግጋእ ዘለና ተወፋይነት ዘጉልሕ ክብል እቲ ጀነራል ብተወሳኺ ጠቒሱ ኣብቲ ብ11 ሕዳር ዝተኻየደ ልምምድ ኣብ ደብዳብ ዝተዋፈራ 2 B-1B ላንሰር ቦምበርስ 2 F-35S ዝዓይነተን ነፈርቲ ናይ አሜሪካን 2 ሚራጅ ዝዓይነተን ነፈርቲ ውግእ ፈረንሳን 2 ነፈርቲ ውግእን ሓንቲ ድማ ነፈርቲ ውግእ ክትስከም እትኽእል መርከብ ብሪጣንያን ምስታፈን ተመልኪቱ እቲ ሓበራዊ ልምምድ ብብሪጣንያ ዝተወደበ ኮይኑ ኣብ ጅቡቲ ቀዋሚ ማዕስከር ዘለዎን ማሕዙት ሃገራት ሓይልታትን ብምውሃድ ኣብ ቁልጡፍ ስርሒታት ንኽሳተፋ ዘኽእለን ምዃኑ እቲ ምንጪ ኣብ ዘስፈሮ ጸብጻብ ኣገንዚቡ
أمزازام تحبراو لممد أمريكا فرنسا بريطانيا إيطاليا اسبانيا جابان جيبوتن زوكلو أسات كلتميتي عدومات أبتياب جيبوتي زركب نا أمريكا قوام معسكر لموني ترخيبام ኩናት ትግራይን ህሉ ኩነታት ሱዳንን ከምኡ ድማ እናተቃረበ ዝመጽእ ዘሎ ምርጫ ሶማልን ክፈጥሮ ዝኽእል ተወሳኺ ዘይምርግጋእን ተደማሚሩ ዝምዕብል ዘሎ ዘይርጉእ ኩነታት ዞባ ቀርኒ ኣፍሪቃ ዘሻቐለን ሃገራት ምዕራብ ረብሓታተንን ድሕነት ዜጋታተንን ንምሕላው ምድላዋት የካይዳ ምህላዋን ይግለጽ። ዜና ኣብዚ ይፍጸም። إذاعة الرنا الدولية صوت أريتري مستقل راديو إيرنا ناصا دمص إيرتراويان أبتن دا أدقى بغلي من أتبلكا منك ترقت بلكا هذه إذاعة الرنا هنا إذاعة الرنا الدولية ናይ ሓንቲ ሃገር ወይ ስርዓት ኣካይዳን ባህርን ክለዋወጥ ምስዝድለ በቲ ስርዓት ክግበሩ ዘይድለዩ ንጥፈታት ገደብ ክህልዎ ካልኦት ሃገራትን ስርዓታትን ነቲ ዘይድለ ጠባያት ከም ኣብነት ንኸይክተልዎ ትምህርቲ ምትሕልላፍ ምስዝድለን ብመራሕቲ ሓያላን ሃገራትን ሓያላት ሃገራት ብዝፈጠረኦ ምትእኻብን ኣብ ልዕሊ ዘይእዱባት መራሕትን ኣግባብ መሪሕነቶምን ዘነጻጸረ እገዳ ወይ ማዕቀብ ምግባር ከም ዝሓሸ ኣማራጺ ክውሰድ ጸኒሕሎ ዓለም ለኻዊ ሕግታትን ስርዓታትን ክኽበሩ መሰል ደቂ ሰባት ክሕሎን ቀይዲ በትኽ ከይስዕርን መሐለዊ ብኣንጻሩ ምስ ዝኸውን ድማ መእረሚ ኮይኑ ኸ ይትግበር። ሓደ ስርዓት ወይ እውን መሪሕነት ብቐጥታ ይኹን ብተዘዋዋሪ ካብ ጥሕሰት ሰብኣዊ መሰልን ኩናትን ከምኡ እውን ካብ ምጽባእ ንድሕነትን ሰላምን ዜጋታት ዝነጽሐ ኢድ ምስ ዘይህልዎ ምንጪ ቁጠባዊ ዓቕምታት ስርዓት ብናይ እገዳ ማሕለኻ ገደብ ይግበረሉ። ዲፕሎማስያዊ ወተሃደራዊ ቁጠባዊ ናይ ስፖርት ከምኡውን ኣካባቢያዊ እገዳታት ብቐዳምነት ዝጥቀሱ ዝርዝር እገዳታት ክህልውን ከለው ስርዓታት ትካላትን ውልቀ ሰባትን እውን የጠቓልል። ቻይና፣ ሰሜን ኮርያ፣ ኢራን፣ ደቡብ ኣፍሪቃ፣ ሶርያ፣ ኩባ፣ ቬኔዙዌላ፣ ኤርትራ ገለ ካብተን ዝተፈላለየ ግዜ ብዝተፈላለየ ምኽንያታት እገዳታት ዝተገብረለን ሃገራት ተባሂለን ይጥቀሳ። እቲ ዝስዕብ ሃስያን ቀጽዓትን ኣብ ዓይነት ዝተገብረለን እገዳ ከምኡውን ኣብቲ ዝውንንኦ ቁጠባዊ ዓቕሚ ዝምርኮስ ኮይኑ ድማ ይርአ። ምኽንያት ምልዓል ዝርእስቲ ኮይናትና ዘላ ኤርትራ እምበኣር ኣብዚ እዋን በዚ ዛዕባ ተጠቃሲት ኮይና ቀኒያላ። እገዳን ኤርትራን ብሓባር ክጥቀስ ካብ ዝጅመር ዓመታት ሓሊፉ እዩ። ንኤርትራ ካብ ኩለን ተመሳሳሊ ዕጫ ዘልዕላ ሃገራት ዓለም ዝተፈለየት ዝገብራ ኸኣ እታ ሚልዮናት ዜጋታት መንግስተይ ብዝብልዎ ስርዓት ንዓሰርታት ዓመታት ካብ ኩሉ መሰረታዊ መሰላትን ኣገልግሎታትን ዝተኣገዱላ ሃገር ክነሳ ብእገዳ ውሕዳት ጥቕመኛታት ክቕንዞን ኣብ ከምዚ ኣጋጣሚታት ጥራይ ድምፁ ክህብ ዝሕተት ህዝቢ እትውንን ሃገር ምዃናዮ። ህዝቢ ኤርትራ ብዘይካ ኣብ ከምዚ ዝኣመሰለ ንዕኡ ዘይውክል ክስታት ጥራዩ ድምፁ ክሕተትን ጉልባብ ክኸውንን ዘድለ እዚ ኣብ ዝሓለፈ ሰሙን ኣብ ልዕሊ ወሰንቲ ማሕወራት መንግስትን ላዕለዎት ሰበስልጣናትን ኤርትራ ብሕቡራት መንግስታት ኣሜሪካ ዝተገብረ እገዳ ነቲ 17 መስከረም 2021 ብፕሬዚደንት ኣሜሪካ ዝወፀ ኣብ ኢትዮጵያ ዝረአ ዘሎ ናይ ሰብኣዊ ረድኤትን መሰላትን ሽግራት ብዝምልከት ኣብ ልዕሊ ዝተወሰኑ ኣካላት ማዕቀብ ክግበር ዘገድድ ኣፈጻሚ ትእዛዝ ብዝብል ዝፍለጥ መግለፂ ተኸቲሉ ዝወፀ እዩ። هذه إذاعة الرنا هنا إذاعة الرنا الدولية እዚ ዝሓለፈ 3 ዓመታት ካብ ተቐዲሙ ተገይሩ ዝነበረ ናይ ኣጽዋር ዕድግን መገሻታት ላዕለዎት ሓለፍትን እገዳ ናብ ካልእ ዝበኣሰ ዕንደራ መሰጋገሪ ከም ዝተጠቕመትሉ እትኽሰስ ኤርትራ ኣብ ጎረቤት ሃገር ኢትዮጵያ ዓመቱ ኣብ ዘሕለፈ ግጭት ብቐጥታዊ ትእዛዝ ውልቀ መላኺ ኣቢላ ወሳኒ ተራ ከም ዝተፃወተት ዘረፋ ጾታዊ ዓመፅ ቀትለት ሰላማውያንን ዕግታ ንሰብኣዊ ረድኤትን ከም ዝፈጸመት ብኻልእ ሸነኽ ድማ ኣብ ኢትዮጵያ ሰላምን ምርጋእን ንኸይመጽእ ቀንዲ ዓንቃፊት እያ ተባሂላ ገዚፍ እገዳ ኣብ እንግድዓኣ ቁጠባውን ወተሃደራውን ማሕወራት ስልጣን ህዝቢ መንዚዑ ዘሎ ስርዓት ተነቢሩሎ። ከምቲ ልሙድ ድማ ብመንገዲ መትንታትን ማሕወራትን ናይቲ ስርዓት ንኽኾኑ ኣብ ወፃኢ ዝተፈጥሩ ምትእኽኻባት ኣፈኛታት ኮይኖም ብዘገልግሉ ተደናገጽቲና ብዝብሉን ውልቀ ሰባት ናይ ቀጨውጨው ድሃያት ሰሚዕና ኣለና።
በተስተመልከ ገባቡን ኣብ ልዕሊ ህዝቢ ኤርትራ ዝተነብረ እገዳ ዝብል መዝሙር ከደጋገመልና ቀኒሎ ኣብቲ ካብ ኤርትራ ብመንገዲ ሚኒስትሪ ዜና ዝተዋሃበ ወግዓዊ ምላሽ ንዝተኸሰስካሉ ነጥብታት ብጭብጢ ውዱቕ ክትገብሮ ኣብ ዘይትኽእለሉ ሃዋህው ዝፍጠር ዕሚምታ ጥራዩ ነይሩ ኣቀዲሙ ብመንግስቲ ኢትዮጵያ ኣብ ልዕሊ ኤርትራ ቅሬታ የቕረብኩን ቅሬታ ናይ ምቕራብ መሰል ዘለዎ ከዓ መንግስቲ ኢትዮጵያ እዩ ኣብ ርእሲ እዚ ኢትዮጵያ ኤርትራ ናይ ሰላም ዕንቅፋት ያላ ከም ዘይተኣምን ዝገልጽ ትሕዝቶ ዘለዎ መግለጺ ሂባ ብምንባራ እኹል ኮይኑ ተረኺቡ ክኸውን ይኽእል እዩ ስለምንታይ ግን ኢትዮጵያ ብኸምኡ መልክዕ ቅድሚ ኤርትራ ምላሽ ከም ትህብ ኮይኑ ዝብል ሕቶ ንባዕሉ ካልእ ሕቶ እዩ ዝወለድ መልሱ ካብቲ ሽርክናን ዘይቅዱስ ውህደትን ናይዞም ክልተ ስርዓታት ዘርኢ ስእሊ ወፃእ ስለ ዘይከውን ግን ክንሓልፎ ብመንገዲ ዝመግለጺ ንምብዳህን ምክልኻልን ተፈቲኑ እንተዝነብሩን እቲ ምእንቲ ህላወ ጎረቤት ሃገርን ንግስነት ሓድሽ ዓርክን ምናልባት ከዓ ምእንቲ ተዘይወፃልና ቂም ቅርሕንትን መንእስያት ኤርትራ እንተሃለቑውን ስኽፍ ከይበለና ኣብ ኩናት ክንኣቱና ክትርጎም ይኽእል ጉዳይ ኢትዮጵያ ጉዳይና እዩ ኣብ ጉዳይ ኢትዮጵያ ኢድና ጣሚርና ኣይንርእኒና ዝብል ጉራ ውልቀ መላኺ ኣቐዲሙ ቅድሚ ምጅማር ናይ ኩናት ረፅሚ ድሮ ኣብ እዝኒ ዓለም በፂሑ ነይሩ እዩ እምበኣር ነዚ ምፍራሕን ተሃዲድን ዝቓንኡ ድምፂ ዝእርምን ዘተዓራርን ሓሳብ ዘይኮነ ንዕኡ ዘተግብር ፍጻሜታት እዩ ናብ ቅድሚ ዓይንቲ ዓለም ዝተሰጥሐ እዚ ኩሉ ካብ ዓይኒ ዓለም ንምኽዋሉ ዘይተኻእለ ብናይ ኤርትራ ስርዓት ኣብ ግርጭት ሓድሕድ ኢትዮጵያ ዝተገብረ ምትእታውን ሳዕቤናቱን ንህዝቢ ኤርትራ በቲ ሓደ ውርደት በቲ ካልእ ከዓ ዓለም ህዝቢ ኤርትራ ንዓሰርተታት ዓመታት ዝተፃወሮ በደልን ዓመፅን ብቓልዕ ዝረኣየትሉ ኣጋጣሚ እዩ ኣብቲ ንእገዳ ኣመልኪቱ ዝወፀ መግለጺ ነቶም ኣብ ዘይምርጋእ ኢትዮጵያ ከም ዝተዋስኡ ዝተገልጹ ትካላትን ውልቀ ሰባትን ዘነጻጸረ ዳ እምበር ህዝቢ ንምጉዳእ ዝዓለመ ዘይምዃኑ ብንጹር ሰፊሩ ክነሱ ኣብ ልዕሊ ህዝቢ ኤርትራ ዝተገብረ እገዳ ንምምሳሉ እዩ ዝፍተን እዚ እገዳ እዚ ንህዝቢ ኤርትራ ኣዝዩ ዝጎድኣሉ ምኽንያት ኮይኑ ክጥቀስ ዝኽእል ነጥቢ ግን እቲ ስርዓት ኣብ እንግድዓ ህዝቢ ሕሰምን ኣደራዕን ንምውራድ ንክቕጽል መመሳመሲ ክጥቀመሉ ምዃኑ ጥራዩ ኣዘራቢ ኣጀንዳን ምኽንያትን ክረክብ ምዃኑ ጥራዩ هذه إذاعة إرنا هنا إذاعة إرنا الدولية እዞም እገዳ ስለ ዝተገብረሎም ካልእ መፈላለዪ ወይ ዘይመሳምዕ ነጥቢ ኣብ መንጎ ክትዓት ኤርትራውያን ክኾኑ ክኢሎም ዘለዉ ውልቀ ሰባትን ትካላትን እቲ ናቶም እገዳ ናይ ብሓቂ ክሳብ ንህዝቢ ኤርትራ ሃስያ ዘለዎ ዘምስል ምትሕዋስ ኣለዎ ኮይኑ ድዩ ዝብል ሕቶ ዘይፈጥር ኣይኮነን ሕቶ ይፍጠር እምበር መልሲ ዘጸብግን ኣይኮነን እዘን ትካላት እዞም ውልቀ ሰባት ኣብ ምድሃኽ ህዝቢ እምበር ኣብ ረብሓ ሓፋሽ ዘይውዕል ቀላጽም ወይ እውን ካብ ጅባ ህዝቢ ዝምንዝዕ እምበር ስንቂ ሓፋሽ ዘይከውን ካዝና ከም ዝኾነ በረኸቶም ምስጢር ኣይኮነን እቲ ዕድመ መንእስያት እናብለ መጻኢ ኣብ ምጽልማት ዓጢቑ ዘሎ ሚኒስትሪ ምክልኻል ይኹን እተን ናይ ንግዲ ትካላት ከምኡውን እተን ገለ ካብ ላዕለዎት ሰበስልጣናት መንግስቲ ብምዃኖም ጥራይ ዘይኮነስ ኣተግበርቲ ናይ ተኽውገድ ተደልዩ ዘሎ ተግባራት ተባሂሎም ተኸሲሶም ዘለዉ ህግደፍ ኣብ ዝብል ስምዮም ዝጠቓለሉ እቲ ስም ጥራይ ኮይኑ ዝተረፈ መንግስትነት ተሰኪሙ ህዝብን ሃገርን ካብ መሰረታዊ ኣገልግሎት መሰል ምግላጽ ሓሳባት ትምህርቲ ስልጣነ ለውጢ ሓበሬታ ኣጊዱ ህዝቢ ካብ ድራር ዕለት ማይን መብራህትን ወጻኢ ከም ዘይሓስብ ገይሩ ካብ ህላወ ንታሕቲ ኣብ ዝኾነ ደረጃ ዘስፈረ ናይ ውሕዳት ምትእኻብ እዩ ህግደፍ ከዓ እዛ ዘላ ኤርትራ ጥራዩ ፈጢሩ ሓንቲ ባኒ ምእንቲ ክዕድግ ክኽእል ዘየለ ኣባል ስድርኡ ኣብ ፍቕዲ ዘእቱ ስድራ ኣብ ወፃኢ ካብ ዝርከቡ ቤተሰብ ብሓዋላ ዝናበ ናብራ ዕድሚኡ ሙሉእ ንዘይፈልጦ ስግኣት ዋርድያ ዝወፀ ወለዶ ጠዋሪ ዝሰኣነ ወላዲ ዝሓዘት ኤርትራ ስለዚ እዚ እገዳ ነቶም አንጉዕ ህዝቢ መጺኦም ዘለዉ ሰበስልጣናት እምበር ነቲ ትልኽ ትብል ትንፋስ ጥራይ ሒዙሎ ዝበሃለሉ ህዝብስ ወረ ጥራይ ክኸውን ዝኽእል እምበኣር ነቶም ምንካእ ረብሓ ዓመፅቲ ከም ጉዳዮም ሪኦም ዝቕንዘቡ ኣኽኣሎ ይሃብ ህዝቢ ግን ጉዳይ ፍትሕን ልዕልናን ሕግን እምበር ጉዳይ እገዳ ዓመፅቱ ኣይ ጉዳይን እዩ ንኸምዚ ኣጋጣሚ ዝኸውን ምስላ ድማ ኣለዎ ኣብቲ እንደ ኣድገ በቕሊ መን እቶ በለካ መንከ ተረገጽ በለካ ተመን
كمن بسا خم نبرقوا خيكيد نابدرو عب منادق جزانا سفيرو عبزلو خين بلو تسوي بفاتو وارعلون بيتنا بشقل كل زوج حاليتنا زتمساسل رأسن جران كأنا رجل مسلم ران يدي يبلو أجري من جب يبلو قرني زخونس يعي رجيم وقويتا عصبة القلون هوان تسحتا إليو زمهرنا زانتا انت هنا تمن اتعارمين اجرن تتحجم خداي سانن إذن تزيبلو صمو ويا حدرن كل تترفو سخن ودللو ملحسلو يلاتون كندقلو نمرزي تحزو خم ولا لا هتعين زبلو فانتر زبلو أنا استقطعو وايبلون ترجمو والتون تيتون أبعفو لوجيمو انتاي مقبار موت سجين نسوق ويا حيش هب علمو يرقالم في السابق مدام منسيات عبريدي رنا سلام نعاكم يخون خبركم سمعتي ريرنا بحفشة بفلايك أتخطات مدام منسيات كما يتقنيو حموس كوينو نعاكم يخون يوم زبرنا مدبات هزنا بساعتنا ترخيبنا لنا كسافت أمي مدباتنا مسانا ختصنحو بخبر زعدمكم أخبارات محري سنة أنحط مدام منسيات عبريدي رنا جبرو يسنيو أف فيسبوك هندبت قفز بلت النقالية جبرو يسنيو بزح أوان أبهلنان لمد حبرة سبنان بهيوت استفالي سب كما عينة سب نيرو بزي قدس أبسماي منقست أملاق كورس زي من نيلو سبالوخ بهل أي كألن بعبي أون أبتي موت أي كسس أي وكأس بالبهيل سلز السر أبز أوان زجن إز السب كم جبرو ولا دحرموتو كوكأسن كخساسن مسمع لمترئون نخوني خيدالو بفلاي أما حبراوي مراخبيتات نحادز موتسب كم جبرون تاريخون دفارات قالت تطعيمكا يزنتاليو نزن كسمعو نفسهم صخح كحزبلهم ونا يسانون بزخونه جنا زوم كساب مقابروم زوك أسون زخصصون زلو مبزحتهم أب إيرترا أب كورشا سلطان هكدف صن حساباتهم نساتهم مبزحتهم بموتهم نزحقوسون بموتهم نزوجيهن بمعرة صار منسياتهم سلازخونه دما بزحت منسيات نتي بتهم سب سلطان زوردهم عمص بقطا أب حق خقربومن بدلتهم مخانم كفلتهم كنت زي قالو حنيهم جن أب قبري بدلتهم بمعلال كوصو يرأيو اتبهيوت نزيل لزوهاب كبرخا أبزم سب سلطانات كجهاس نرقلنا نايك أربع أبنت موت أبويا الأمين محمد سعيدي أبويا الأمين قد موحدات معلتات كابز عالم بموت تفليو قدلي قالسي ناصنت ثورة زبهالو تاريخ حزب إيرتران كل عالو سما أبويا الأمين كي تقص كام حلاف أي كألن كبهالي كأل أبويا الأمين كم تجارلايت رح زي كونه نقول لاينتي أبو زبلس نسمو زتطبق الحويسكا أبو قدلي خوينو كسب زسمعنا أب تاريخنا إذنان تدقاقيميو إذا كل زنان سمن حيزوجن دحرموتو بزحت منسيات حقوسهم قليتهم حنيهم تفتروا مسياس لزفديت لهم كأ دسيلوم مغنياتو أبويا الأمين لعل 3/4 عدميو أب قدلن سلطان نحليفو خبقع من إسيات تاس تقادل الله هاجر إيرتراغن كسعلومي أب عزقت ملكن أم مقدرة سدتن يوم زركو زلو بعبي أخا هزبا أب دخلنة مسكر قارن يركب أبويا الأمين زو كل زمن قدلو كدمن دحرن بزي قدس سمو أب إيرترا معرى إسياس أفوركي تسأوعيو نثر إسخول شجر إيرترا زخون إسياس أفوركخا يمانا إيدو خوينو كسعلو تموتو نبيرو كم تيام مأتوست تقصى جبرو يسنيو تبلك الجنا نتنبرنت نحبرت سب إيرترا زحفرت قاليا برقص أبويا الأمين أكل برشة إيرتراوينن عنوة إيرتران زخون سرعاتيو كابو حليفو دما أبقرب أوان قربت هاجر إثيوبيا كاب شجر نخطوتسن كي تفرسن بواقع من سيات إيرترا بز السمع كدحنوا خمزلوم ببدع تزاريبو نيرو انت خونا حجون قبرو يسنيو
اتخاب كله زحمم جنا حبرة السب مستبدلة حنيقو خفدي خبل نبورن حفورن بهالو مسانيو نابي الأمين قبري سنيو نهزبي ارتراخا زمن عرفتن سلامن يمتصالو راديو إرنا زخبركم تخاتلت مدب منسيات أبناي لو معلت مدبنا بزعبا زمناوين أما تأتي موسوبو زده سسد صحف كان أقرب لكم هنا نمكتتالكم دقيمنا نعدم مدب منسيات عبريدي رنا زمناوين أما تأتي سبات نتوترو بوشت ازدفقهم تصوتاون فقراون هانك آنا معقاس متسام الدين مركاب استفلالي من قد خطقامو تسانيحهم يوم انتخونا مدلايت رايزي كونس نتات تداليا وينتت تداليو هافكار يخون متسام الدين مركاب ترايون زي كونه ابتسعب هيوت ملوء مرددا اقبت زلو طعي زمدنا زفتر متسام الدين مركاب بستفلالي مخنيات اتسقاميو اب كمز دما اتم كلتا تدلاليتي ويتسامدي زبزح جزي بسنكي بحلاو تقطي حفرة كالئن بعلاتهم بغطا خفصمو سلت صقمو اما تأتي كبت انت تحيزهم تسانيحهم يوم بعروخ فتوتن بيت سبن زقبر موسبو كساب حجي ابزو حبرة سب يسرحو ليو مس تاريخ بحلن ود سبن زت انتوى عدما زلوه اقبابيو سلزي اما مسرات زمدنا من اسيات متأتتاو سالسي اكال أقداسي خوينو كم تسنحه كنردأ نخل أب حبرة سبنا بعزم السقا ويكا بقربانة سدرا زفلتو أما تساتي يابيلو زقبر مقرراب موسبو كفت سنحن علون كساب حجون بفلاي أب قطرات تأفيقو يخبهال أي كالن قنا يسرحالو بحف الشؤو أما تساتي نتتصبق شنخات نايتهم تسامدي بمزرزار يوم نت مقرراب زمسرتو قاليو بحري ملكعن كالئن نايتهم سبات كم تستوهلولو زي كونه ويستغانن خوينو تتصنحمو نتموسبو بصبق بزي سمر مماصئي دحنا يمصا زبل نأماصات زبحال مررون معريو طنتاوي ابز غداي منيو اماصا زخون زبل حتو يلعاليو زبزح غزي اب حبرتسب صبق تقبالነት ዘለዎም صبق ናይ مزرابن مእማንን ክእለትን ዘለዎም ለባማት ዝናን ጽጋን ዘለዎም ወዘተ ክኾኑ ይኽእሉ ኣብ ገሊ ሕብረተሰባቱን ሙሉእ ግዜኦም ሰርሑ ኣማጻእቲ ከም ዘለው ይንገር ብሓፈሻ ግን ኩላቶም ብዙሕ ማሕበራዊ ዝምድና ዘለዎም ንስድራ ቤታት ናይቲ ዝነብሩሉ ከባቢ ብግቡእን ብዕምቆትን ዝፈልጥዎም ሰባትን ወግዕን ዝፈልጡ በዚ ናይ ሎሚ ኣዘራርባ ክረአ ከሎ ድማ ዳታ ናይቲ ሕብረተሰብ ዝኽዝኑ ሰባት እዮም እቶም ደለይቲ ድማ ዝበዝሕ ግዜ መውስቦ بسدرا ودي سلازبقسو ولدي يوكسوهم قالي أدلاي مريض أقوال القليلو أما ما يقرب ويكا دليتو نجيرو كلون مماتي يقدفلو مماتي دما نتزلو حابريتان ركباتن تتقيمو اتزخون يقبر أبزلنا يو زمناوي ديجيتالاو اوان كا نفقري يخون نحادار متسام الدين مدلاي أبز قبر سعري تكنولوجي نعمة مماتي تكيئو يرألو ازواترو زي كيرن زي ترفن سبقاوي وشتقاو دفئت سبات بفلاي كأمن اسيات كم عبي سرحنا ترأي بزحات تكالات توافيرنالو زلوا أخصاب بيزنس كوينلو تدلاليت من اسيات يخونو أخلات سبات نمر رخاب مسجزين معبالن ملكعو من اقواباتو من كأيرو منبر ايتأفقون أبناي زخون حبرت سب عالم من اسيات ككم كونتاتون درجة بحلاو نقحاتون سالسي أكالا قداسي بوتات انحويو نزدل خيا قوال بمحازقا وي زمدا ويون صبق ناي مزراب كلت زلو عرقت خاغيركا دليت كخت قلصلا زصنحيو مصحف دبدابي مچو ابزنبرو الاواناتون دبدابي بمصحف دليت كان فقرخان مغلاص نتتحستو زصبابقو وينتاي بحالن اي بحالن زتمكرو صحافتي دبدابي فقرون كمسالسي اكال كرأيو يخلو كابستفليغن قرم متأساو انترنت بملأخ بوستا زغبر نايبر عركنت مالت بين فريند زبحال اقباب نيريو إذا خبزي نايلو مزيادة نفقراون صوتاون كال ازمدناتاتن بزوح زايد هب أمونغون حد حدوم
ኣቐዲሞም ዘይፋለጡ ኣብ ዝተፈላለዩ ኩርናዓት ዓለም ዝነብሩ መንእሰያት ብመሰረት ዘቐምጥዎም ምርጫታት ዕድመ ጾታ ሃገር ወዘተ መሪጹ ዘራኽብን ዘዛምድን ኣገባቢ ነይሩ ኣተኩርኡ ኸኣ ኣብ መንጎ መንእሰያት ዝግበር ምልውዋጥ ባህሊ ቋንቋን ትምህርትን ካልእ ተመኩሮታትን ዘድሃበ እዩ ነይሩ ተቐራርብቲ መንእሰያት ዝመርጽዎም ወይ ከዓ ዝለዋወጥዎም ነገራት ብዘየገድስ ተራ ናይቲ መድረኽ ዕማም መማጽእ ምዃኑ ኣይተርፎን ኣብ ዘለናዮ ኢንተርኔት ብዘምጽኦ ቅልጣፈን ተጠቃምነት ማሕበራዊ ሜድያን ከዓ ነዚ ግዜ ዝምጥኑ ኣማጻእቲ ኣለዉ እዚ ብደረጃ ውልቀ ሰባት ይኹን ዓበይቲ ትካላት ዝዕየ ናይ ምምጻእን ምርኻብን ኣገልግሎት እቲ ኣገባቡ ምስቲ ጥንታዊ ኣገባብ ብብዙሕ መዳያቱ ዝመሳሰል እዩ ካብኡ ዝማዕበለ እውን እዩ ክበሃል ይከኣል እዚ ነዚ ኣገልግሎት እዚ ክህብ ዝተዳለወ ሞባይል ይኹን ኮምፒተር ፕሮግራማት ንሕቶ ተገልጋሊኡ ብዘዕግብ ንምምላስ ዘኽእሎ ብዙሕ ሓበሬታ ወይ ከዓ ዳታ ዝሰነደ እዩ ልክዕ ከምቲ ኣብ ጥንታዊ ሕብረተሰብ ዝነበረ ብዙሓት ዝኣምንዎን ዝውከስዎን ርጡብ ሓበሬታ ዘለዎ ብመንገዱ ዝርከብ ዘተኣማምን ዝሓተትካዮ ዘቕርባ ኣመራጺታት ኣለዎ በጻሕቱ ድማ ቁም ነገረኛታት ዝኾኑ ወዘተ እናተባህለ ካብ ናይ ተቐባልነቱ ዝጽሎ ፕሮግራማት እዩ በዚ ከዓ መንእሰያት ይኹን ዓበይቲ ኣብ ኢንተርኔት ኣትዮም ንዝመረጽዎ መማጺ ፕሮግራም ናይ ዘድልዮም መጻምዲ ዕድመ ጾታ ዓሌት ቆመት ሕብርን ካልእን ዝዝርዝር ሓበሬታ ብምእታው ምስ ምርጭኦም ክራኸቡ ይረኣዩ እዚ ከዓ ብፍላይ መንእሰያት ብኣካል ቅድሚ ምርኻቦም ንመጻምዶም ኣቐዲሞም ክረኽቡን ክዘራረቡን ወይ ክጸሓሓፉን ኣጸቢቖም ክፋለጡን ክዕልሉን ዕድል ይህብ እዩ እዚ ምስ ባህሪ ሰባት ዝተተሓዘ ጾታዊ መጻምዲ ናይ ምድላይ ባህጊ ከም ሓደ ዓብዪ ቢዝነስ ኣህጉራዊ ተበጻሕነት ማለት ዳርጋ ዝኾነ ኢንተርኔት ዝበጽሖ ጫፍ ዓለም ሰባት ክራኸባ ዝነቐላ መጻምዲ ትካላት ኣለዋ ካብዚ ንእስ ብዝበለ ከዓ ኣብ ውሽጢ ሓደ ሃገር ወይ ንዝተወሰነ ሕብረተሰብ ጥራይ ብናይ ገዛእ ቋንቋኡ ዘገልግል ኣፕሊኬሽናት ማዕቢሉ ይርከብ እዚ ከዓ ንብዙሓት ኣብ ስደት ዘለዉ እሞ ካብ ዓዶምን ሕብረተሰቦምን ክዋሰቡን ዝደልዩ ኣገዳሲ መራኸቢ መስመር እዩ ናብራ ስደት ምስ ኩሉ ሕልኽላኻቱን ብድሆታቱን ንኣወዳት ይኹን ኣዋልድ ካብ ዓድኻ ካብ ውሽጢ ሕብረተሰብካ መጻምዲ ክትተልድ ዝገብር ብዙሕ ምኽንያታት ኣለዎ ብፍላይ ከዓ ኣብ ከም ሕብረተሰብና ዓቃባዊ ኣተሓሳስባ ዘለዎ ሕብረተሰብ እሞ ኣብ ስደት ኮይነን ካብ ዓደን ወዲ ዓደን ዝሓርያ ደቂ ኣንስትዮ ከምዚ ዓይነት መድረኽ ኣመና ሓጋዚ ኮይኑ ተረኺቡሎ ደቂ ተባዕትዮ ብፍላይ ኣብ ውሽጢ ዓዲ ቤተሰቦም ጽቡቕ ማሕበራዊ ዝምድናታት እንተለዎም ኣምጽኡለይ ምባል ኣይገደፉን እዚ ከም ዝበለ ኣፕሊኬሽን እምበር ንብዙሓት ብድሆታት ከቕልሎ ይርአሎ ንኣብነት ኣብ ኢትዮጵያ ከምዚ ዝተጠቕሰ ኣገልግሎት ዝህብ ሎላዝ ዝበሃል መራኸቢ ወይ መማጺ ኣፕሊኬሽን ኣሎ እዚ መድረኽ እዚ ከዓ ነቶም ካብ ጽዑቕ ማሕበራዊ ዝምድናታት ዝረሓቑ ኣብ ዓዲ ናይ ቀረባ ዘመድ ዘይብሎም ወይ እውን ብሰንኪ ጻዕቂ ስራሕን ካልእን ካብቲ ማሕበረኮማቶም ዝረሓቑ ዝተኣማምን ኣገልግሎት ይህብ ከም ዘሎ ይንገረሉ እዚ ዘለናዮ ብናህሪ ዝሕንበብ ሰባት ብናይ ስራሕ ኩነታት ተባሒቶም ክጓየዩ ጥራሕ ዝውዕልሉ ህጹፍ እዋን ስለ ዝኾነ ርጊኢልካ መጻምዲ ክትረክብ ክትዕልል ክትፋለጥ ኣብ ቁም ነገር ክትበጽሕ ዘሎ ዕድል ኣመና ጸቢብ እዩ ነቲ ኣብ ዝኾነ ይኹን ኩነታት ዘይተርፍ ውሽጣዊ ሰብኣዊ ባህጊ ንምምላስ ከዓ ዝሓፀረ መንገዲ ምድላዩ ነዚ ዝተገንዘቡ ኣማጻእቲ ድማ ነቲ ግዜ ዝሓቶ መልክዕን ኣገባብን ፈጢሮም መጽዮም ኣለዉ እቲ ጽኑሕ ብህሎ ተቐይሩ መማጽእስ ድሓን ምጻእ ዝበሃለሉ ግዜ እውን ይኸውን ኣሎ ሬድዮ ኤረና ዝኸበርኩም ተኸታተልቲ መደብ መንእሰያት ንሎሚ ዝበልናዮ መደባት ከም ዝተኸታተልኩሞ እዩ ነይሩ ብዘቕረብናልኩም መደባት ዓጊብኩምን ተዘናጊዕኩምን ከም እንትኾኑ እሙንተና እዩ ክሳብ ዝመጽእ ሐሙስ ምዝተረፉ መደባት ሬድዮ ኤረና ንሓድገኩም ሰናይ ቀነ መደብ መንእሰያት ኣብ ሬድዮ ኤረና